እንኳዕ ብሰላም መጻኩም ናብ ኤሪ ኢንቨስቲንግ ኣካዳሚ። ገንዘብካ ወይ ገንዘብኪ ሰሪሑ ገንዘብ ከምጻልካ ትደሊ ዲኻ? ብዘይገድስ 50 ዶላር ይኹን ዓቕምኻ፣ 1000 ዶላር፣ 10,000፣ 100,000 ዶላር፣ ብዘይገድስ ብዝሒ ገንዘብ ዘለካ ማለት እዩ። ልክዕ ከምቲ ንስኻ ትሰርሖ 8 ሰዓት ኣብ መዓልቲ ዘይኮነስ፣ 24 ሰዓት ኣብ መዓልቲ፣ ሸውዓተ መዓልቲ ኣብ ሰሙን ገንዘብካ ሰራሕተኛ ናትካ ኮይኑ ገንዘብ ከምጻልካ ትደሊ ዶ? እወ እንተኾይኑ መልስኻ፣ እዚ ትምህርቲ ብልክዕ ንዓኻ እዩ ተሰሪሑ ዘሎ ማለት እዩ። ክሳብ መወዳእታ ናይዚኣ ቪድዮ ክትከታተሉኒ ድማ ብትሕትና ይዕድመኩም። እቶም ዘይትፈልጡኒ፣ ስመይ ማእከለ ኣብርሃም ይበሃል። ብዙሕ ግዜ ካብቲ ዝተምሃርክዎን ካብ ዝተመኮርክዎን ኣብ ሶሻል ሚድያ ብዛዕባ ኢንቨስትመንት፣ ብዛዕባ ወፍሪ፣ ብዛዕባ ስቶክ ማርኬት፣ ብዙሕ ግዜ ብሓፈሻ ብዛዕባ ናይ ፋይናንስ፣ ከመይ ገይሩ ገንዘብና ንዓና ሰሪሑ ገንዘብ የምጻልና ንዝብል ትምህርትታት ብዙሕ ግዜ ቪድዮታት ሰሪሐ ኣለኹ ኣብ ዩቱብ። ተመሊስኩም ኣብ ዩቱብ ክትርእይዎ ትኽእሉ ኢኹም ማለት እዩ። መቸም ወፍሪ ወይ ድማ ኢንቨስትመንት ክንብል ከለና እቲ ዝበለጸ ናብ ቁጠባዊ ሓርነት ዝወስድ ወይ ድማ ፋይናንሻል ፍሪደም ዝወስድ ምዃኑ ዝኾነ ዘካትዕ የብሉን ማለት እዩ። ወፍሪ ብሕጽር ዝበለ ብገንዘብ ጌርካ ገንዘብ ናይ ምፍጣር ስነ ፍልጠት ማለት እዩ። ናይ ብሓቂ ካብቲ ዝነኣሰ ክሳብቲ ዝዓበየ ሃብታማት ናይ ዓለምና እንድሕር ርኢናዮም፣ ኩሎም በዓል ዋረን ባፈት፣ ጀፍ ቤዞስ፣ ቴስላ፣ ኩሎም እዚኦም እንድሕር ርኢናዮም ብስቶክ ማርኬት ወይ ድማ ብወፍሪ እዮም ኣብዚ ደረጃ እዚ በጺሖም ማለት እዩ። ንሕናኸ፣ ንስኻ፣ ንስኺኸ ከመይ ጌርኩም ገንዘብካ እቲኣ ዘላትካ 50 ዶላር ትኹን 100 ዶላር ትኹን ዓቕምኻ ከመይ ጌርካ ወርሓዊ ኢንቨስት ጌርካ ወይ ኣዋፊርካ ገንዘብካ ከተኻዕብት ወይ ድማ ጸጋኻ ከተብዝሕ ትኽእል ምስ እንብል፣ ኣብ ስቶክ ማርኬት ኢንቨስት ክትገብር ምስ እትኽእል ማለት እዩ። እንታይ እዩ ስቶክ ማርኬት? ከመይ ይሰርሕ? ሪስክ ኣለዎ ድዩ የብሉን? ሪስክ እንተለዎ ከ ከመይ ጌርካ ተጉድለሉ? ኣበይ እቲ ዝበለጸ ኢንቨስትመንት? ብኸመይ ትጅምሮ? ገለገለ ንዝብል ሕቶታት፣ ብዙሕ ሕቶታት ድማ ካብ A ክሳብ Z ኣብዚ ትምህርቲ ሓደ ብሓደ ፕራክቲካል ዝኾነ ተዳልዩ ኣሎ ማለት እዩ። ናይ ብሓቂ ቅድሚ ዝኾነ ነገር ኣበይ እቲ ዝበለጸ ኢንቨስትመንት ኢልካ ንዝኾነ ሰብ ምስ ትሓትዎ፣ ንዓይ ከኣ ምስ ትሓቱኒ፣ እቲ ዝበለጸ ወፍሪ ውጽኢት ዘምጻልካ ኣብ ነብስኻ ኢንቨስት ምስ ትገብር ማለት እዩ። ኣብ ነብስኻ ምስ ተወፍር፣ ኣብ ፍልጠት ናትካ፣ ሓንጎልካ ፍልጠት፣ እቲ ትገብሮ ዘለኻ ነገር ብፍልጠት ምስ እትገብሮ እቲ ዝበለጸ ነገር ንሱ እዩ ማለት እዩ። እዚ ትምህርቲ ድማ ሓደ ካብኡ እዩ ማለት እዩ። ዕሙቕ ዝበለ ኣፍልጦ ናይ ኢንቨስትመንት ናይ ስቶክ ማርኬት ንክህልወካ ዝሕግዝ እዩ ማለት እዩ። እዚ ትምህርቲ ብሓሙሽተ ሞጀል ዝቐመ ኮይኑ፣ እቲ ቀዳማይ ቻፕተር ወይ ድማ ሞጀል እንሪኦ ኢንትሮዳክሽን ኦፍ ኢንቨስትመንት፣ እንታይ ወፍሪ፣ ከመይ ድሰርሕ፣ ቅድሚ ወፍሪ ምግባርና እንታይ ክንገብር ኣለና፣ ስለምንታይ ኢና ኸ ስቶክ ማርኬት መሪጽና፣ ካልእ ትጽቢታትና ክንደይ እዩ፣ ካብ ስቶክ ማርኬት ክሳብ ክንደይ ክምለሰና ዝኽእል፣ ከምኡ እውን ምኽሪ ካብቲኦም ዓቢ ዝናን ግኑን ስምን ዘለዎም ኣብ ስቶክ ማርኬት ከም በዓል ዋረን ባፈት፣ ረይ ዳልዮ ምኽርታት ዝህቡና ኩሉ ክንሪኦ ኢና ማለት እዩ። ኣብ መወዳእታ ድማ ሳፖርት ማተርያላት ከም በዓል ወብሳይታት ድዩ፣ ሊንክታት ድዩ፣ መጽሓፍቲ ድዩ፣ ብዙሕ ሳፖርት ማተርያላት ድማ ኣብዚ ትምህርቲ ተዳልዩ ኣሎ ማለት እዩ። ኣብ ካልኣይ ቻፕተር እንሪኦ መሰረት ወይ ድማ ፋንዳሜንታል ማለት እዩ። እንታይ ቦንድ፣ እንታይ ስቶክ፣ ከመይ ጌርካ ስቶክ ኮድ ተንብቦ፣ ብኸመይ ኢኻ ካብ ስቶክ ማርኬት ትረብሕ፣ እንታይ ካፒታል ጌን፣ እንታይ ዲቪደንድስ፣ ከምኡ እውን እንታይ ኮምፓውንዲንግ ኢንተረስት፣ ወለድ ኣብ ርእሲ ወለድ። ኮምፓውንዲንግ ኢንተረስት ኣልበርት ኣንስታይን እንታይ ኢሉ ይጽውዖ መሲልኩም? እቲ ዝበለጸ ሻምናይ ፍጥረት ናይዛ ዓለም ኢሉ ይጽውዖ ማለት እዩ። እቲ ዝበለጸ ሻምናይ ፍጥረት ናይዛ ዓለም ከመይ ጌርና ናብ ረብሓና ነውዕሎ ኣብዚ ትምህርቲ ክንሪኦ ኢና ማለት እዩ። ከምኡ እውን ኢንቨስትመንት ካልኩሌተር፣ ኩሉ ግዜ ከኣ ሳፖርት ማተርያላት ከኣ ኣሎ ማለት እዩ። ኣብ ሳልሳይ ደረጃ ሰሪዕናዮ ዘለና ድማ ብዛዕባ ውጥን ክንርኢ ኢና ማለት እዩ። ውጥን ናይ ወፍርታት፣ ኢንቨስትመንት ስትራተጂ። ናይ ብሓቂ ኣብ ስቶክ ማርኬት ውጥን ናይ ገዛእ ርእስኻ እንድሕር ዘይብልካ ክትዕወት ኢልካ ክትሓስብ የብልካን። ስቶክ ማርኬት ኣየኽስረካን እዩ፣ ኣየኽስበካን እዩ። እቲ ዘኽስበካን ዘኽስረካን ናትካ ርድኢትን ናትካን ፍልጠትን ኣእምሮኻን እዩ ማለት እዩ። ስለዚ ኣብዚ ሳልሳይ ትምህርቲ ድማ ብዛዕባ ውጥን፣ ከመይ ጌርካ ናይ ገዛእ ርእስኻ ውጥን ትሰርዕ። ንኣብነት እንታይ ዓይነት ኣዋፋሪ ኢኻ ክትከውን ትደሊ? ብዙሕ ሪስክ ዘለዎ፣ ብዙሕ መኽሰብ ዘለዎ ዲኻ ትደሊ? ወይስ ውሑድ ሪስኪ፣ ውሑድ መኽሰብ ዘለዎ? ከምኡ ዝብል ናይ ገዛእ ርእስኻ ውጥን ክትርኢ ኢኻ ማለት እዩ። ከምኡ ኣሰት ኣሎኬሽን፣ ሓደ ዳይቨርሲፋይ ዝኾነ ፖርቶፎሊዮ ክትሃንጽ ኢኻ ማለት እዩ። ከምኡ እውን ስለምንታይ እዩ ስቶክ ማርኬት ክራሽ ዝኸውን ክንርኢ ኢና። መብዛሕትኦም ሰባት ኣብ ስቶክ ማርኬት ኢንቨስት ዝገብሩ ኢሞሽናል እዮም፣ ስምዒታውያን እዮም። ምኽንያቱ ዕሙቕ ዝበለ ርድኢት ስለ ዘይብሎም ኩሉ ግዜ ክሳራ እዮም ዝወጹ ማለት እዩ። እስኻ ግን ካብዚ ንክትወጽእ ናይ ገዛእ ርእስኻ ውጥን ክትሰርዓሉ እትኽእል ኣብዚ ሳልሳይ ትምህርቲ ሰሪዕናዮ ኣለና ማለት እዩ። ነዚ ትምህርቲ ምስ ተማሃርካ ናይ ገዛእ ርእስኻ ውጥን ኣውጺእኻ ናትካ ባዕልኻ ፖርቶፎልዮ ብዘይ ጸገም ክትሃንጽ ክትክእል ኢኻ ማለት እዩ። ኣብ ራብዓይ ደረጃ ሰሪዕናዮ ዘለና ድማ ወይ ድማ ራብዓይ ቻፕተር ናይዚ ኮርስ ድማ ምርጫ ወፍርታት እዩ ማለት እዩ። ናይ ብሓቂ ኣብ ስቶክ ማርኬት ልዕሊ 50,000 ካምፓኒታት ኣለዋ ማለት እዩ፣ ብርክታት ዘለወን። ኣየነይቲ ካምፓኒ እያ ጽብቕቲ፣ ኣየነይቲ እያ ትሕሸካ ንዓኻ ኢልካ ነዚ ኩሉ መጽናዕቲ ክትወስድ ምስ እትፍትን ዓመታት እንተዘይበልኩ ብዘይምግናን ኣዋርሕ ግዜ እዩ ዘድልየካ ማለት እዩ። ኣብዚ ትምህርቲ ግን ብጽፍፍ ዝበለ ብዝቐለለ ኣብ ኢንዴክስ ፋንድ ከምኡ እውን ንኹሉ ሰብ ክኸውን ዝኽእል በቲ ናትካ ዕድመን በቲ ናትካ ሪስክን ተዳልዩ ኣሎ ማለት እዩ። ኣብ መወዳእታ ቻፕተር እንሪኦ ድማ setting up your account ማለት እዩ። እዚ ድማ ማለት ከመይ ገርኩም ኣብ ስቶክ ማርኬት እተዋፍርሉ ሕጋዊ ዝኾነ ኣካውንት ወይ ድማ ብሮከር ክትመሃሩ ኢኹም ማለት እዩ። ነዚ ኩሉ ናውለጅ፣ ነዚ ኩሉ ፍልጠት ምስ ሓዝኩም ድማ ዋና ኣዋፈርቲ ኣብ ስቶክ ማርኬት ክትኮኑ ኣይክትጽገሙን ኢኹም ማለት እዩ። ካልእ እቲ ዝበለጸ ዝገብሮ ነዚ ትምህርቲ ናጽነት ናይ ግዜ ኣለካ ማለት እዩ። ቀትሪ ድዩ፣ ለይቲ ድዩ፣ ምሸት ድዩ፣ ኣብ ዝኾነ ሰዓት ናይ ንግሆ ትሰርሕ እንድሕር ኬንካ ናይ ምሸት ክትመሃሮ ትኽእል ኢኻ። ናይ ምሸት ትሰርሕ እንድሕር ኬንካ ናይ ንግሆ ክትመሃሮ ትኽእል ኢኻ። ከምኡ እውን ኣብ ዊከንድ ክትመሃር ትኽእል ኢኻ። ናጽነት ናይ ግዜ ኣለካ። ኣብ ዝደለኻዮ ሰዓት በቲ ናትካ ግዜ ክትመሃር ትኽእል ኢኻ ማለት እዩ። ከምኡ እውን ቴሌፎን እንተለካ ወይ ላፕቶፕ ወይ ኮምፒውተር ካብዚ ሰለስቲኡ እንድሕር ሓንቲ ላትካ ብሓንቲ ኤን ጌርካ ክትመሃር ብዘይ ጸገም ትኽእል ኢኻ ማለት እዩ። ስለዚ እዚ እቲ ዝበለጸ ነገር ዝገብሮ ማለት እዩ። ካልእ ቀዳመይቲ ሞጃል ወይ ድማ ቀዳመይቲ ቻፕተር ሎማዓንቲ እንድሕር ገዚእኹማ እዚኣ ኮርስ ሎማዓንቲ ክትመሃርዋ ኢኹም ማለት እዩ። እታ ካልኣይቲ ቻፕተር ድማ ኣብ ሰሙና ማለት ሳልሰይቲ ቻፕተር ኣብ ክልተ ሰሙና ከምኡ እናበልኩም ኣብ ውሽጢ ሓደ ወርሒ እዚ ትምህርቲ ክትውድእዎ ትኽእሉ ኢኹም ማለት እዩ። እዚ ትምህርቲ ንሽዱሽተ ወርሒ ግዜ ክፉት እዩ ማለት እዩ። ኣብዚ ሽዱሽተ ወርሒ ግን ክትውድእዎ ክትክእሉ ኣለኩም ማለት እዩ። ናይ ብሓቂ ኣብዚ ትምህርቲ ብዙሕ ብዙሕ ረብሓታት እዩ ዘሎ ማለት እዩ። ልዕሊ 30 ዝኸውን ቪድዮ ፕራክቲካል ስቴፕ ባይ ስቴፕ ስክሪን ሸር እናገበርኩ ከምኡ እውን ኣካውንት ናተይ ናይ ኢንቨስትመንት ከፊተ ሓደ ብሓደ ከመይ ጌርካ ትገዝእ፣ ከመይ ጌርካ ትሸይጥ፣ እንታይ ዓይነት ታክቲክ ትጥቀም ዝብል ስቴፕ ባይ ስቴፕ ክወስደኩም እዩ ማለት እዩ። ካልእ ነዚ ትምህርቲ ምስ ወዳእኻ እውን ፕራይቬት ግሩፕ ኣለካ። ከምቲ ንስኻ ተማሂርካ ዝወዳእኻዮ ከምኡ ተምሃሮ ምሳኻ ፍልጠትካ ንምዕባይ። ምኽንያቱ ኩሉ ግዜ ክትመሃር ክትክእል ኣለካ። ኩሉ ግዜ ደው ክትብል የብልካን። ፍልጠትካ እንዳዓበኻ ክትከይድ ከለኻ ኣታዊታትካ እውን እንዳበረኸ እዩ ዝኸይድ ማለት እዩ። ስለዚ ፍልጠትካ ኩሉ ግዜ እንዳዓበኻ ምእንቲ ክትከይድ ቀጻሊ ዝኾነ ሓገዝ ክግበረልካ እዩ። ከምኡ እውን ኣብቲ ፕራይቬት ግሩፕ ዝኾነ ሕቶ፣ ዝኾነ ርእይቶ፣ ዝኾነ ነገር ምስ ዝህልወካ ኸዓ ኣነ ኸዓ ኩሉ ግዜ ኦንላይን ኮይነ ምሳኹም ክምልሰልኩም እየ ማለት እዩ። Access all device everywhere። ዝኾነ ዓይነት ዲቫይስ፣ ቴሌፎን፣ ሳምሶንግ ድዩ፣ ኣይፎን ድዩ፣ ላፕቶፕ ድዩ፣ ኮምፒውተር ድዩ፣ ኣብ ዝኾነ ኣክሰስ ኣቲኻ ክትመሃር ብዘይ ጸገም ትኽእል ኢኻ ማለት እዩ። እምበኣር እዚኣ ኮርስ ንመን እያ ትግባእ እንድሕር ኢልና፣ ነቲ ዝኾነ ድሕረ ባይታ ናይ ኢንቨስትመንት ወይ ድማ ናይ ስቶክ ማርኬት ዘይብሉ ማለት እዩ። ብዘየገድስ ኣፍልጦ ናይ እንግሊሽ ይሃልዎ ኣይሃልዎ ብዘየገድስ፣ ኩሉ ብትግርኛ ስለ ዝኾነ እዚ መደብ ካብ ዚሮ ኣልዒላ ክሳብ ሓደ ዕዉት ኢንቨስተር ክትገብሮ ወይ ሓደ ዕዉት ኣዋፋሪ ኣብ ስቶክ ማርኬት ብክልተ እግሩ ደልዲሉ ንክኸይድ ትገብሮ እያ እዚኣ ትምህርቲ ማለት እዩ። ካልኣይ ነቲኦም ንእሽተይ ሰሚዕኻ ብዝኾነ ፈሊጥካ እንተኾነ ግን ብርእሲ ተኣማንነት ከተዋፍር ዘይከኣልካ ብጥርጣረ ትኸይድ ዘለኻ ማለት እዩ። እዚ ኸዓ ዕሙቕ ዝበለ ኣፍልጦ ሂባ ኣብ ስቶክ ማርኬት ኢንቨስት ንክትገብር እውን ከተዋፍር ክትሕግዘካ ማለት እዩ። ብሳልሳይ ደረጃ ንመን ትግባእ እዚኣ ኮርስ እንድሕር ኢልና፣ እንተ ብሓውኻ ድዩ፣ እንተ ብዓርክኻ ድዩ፣ እንተ ብዝኾነ ዩቱብ ድዩ ሰሚዕኻ ኣብ ስቶክ ማርኬት ኣዋፊርካ ዘለኻ፣ እንተኾነ ግን ዕሙቕ ዝበለ ርድኢት ዘይብልካ ማለት እዩ። ናይ ብሓቂ ከምዚ ዓይነት ሰብ እንድሕር ኣለኻ ክትጥንቀቕ ክትክእል ኣለካ። ምኽንያቱ እንድሕር ብጌጋ ኣዋፊርካ ኣለኻ ኬንካ ድሕሪ 5 ዓመት፣ 10 ዓመት ኣብ ዘይወፅእ ጣዕሳ ክትኣቱ ኢኻ። ኩሉ ገንዘብካ ኣብ ማይ ክጠልቕ እዩ። ምኽንያቱ ጌጋ ኣዋፊርካ እንድሕር ኣለኻ ሰኣን ክትጅምር ከለኻ መሰረትካ እንድሕር ዘየደልዲልካ፣ ብዕሙቕ ዝበለ ኣፍልጦ እንድሕር ዘይጀሚርካ፣ ጽባሕ ንግሆ ብክሳራ ክትወጽእ ኢኻ ማለት እዩ። ስለዚ እቲኦም ጀሚርኩም ዘለኹም ብዓርክኻ ድዩ፣ ብሓውኻ ድዩ፣ እንተ ብዩቱብ ሰሚዕኻ ዲኻ፣ እንተ ብዝኾነ ነገር ሰሚዕኻ ኢንቨስት ጌርካ ዘለኻ፣ ናይ ብሓቂ እዚኣ ትምህርቲ ንዓኻ ትግባእ እያ። ምኽንያቱ ዕሙቕ ዝበለ ፍልጠት፣ ከመይ ጌርካ ዳይቨርሲፋይ ዝኾነ ፖርቶፎልዮ ትሃንጽ፣ ስቶክ ማርኬት ክራሽ ክኸውን ከለ እንታይ ክትገብር ኣለካ፣ መዓስ እዩ እቲ ዝበለጸ ግዜ ክትገዝኣሉ ከም ዘለካ፣ ከምኡ እውን ብቐጻሊ ኩሉ ግዜ ሓሳባት ትለዋወጠሉ ትምህርቲ ስለ ዝኾነ፣ እዚኣ ኮርስ እውን ንዓኻ ትግባኣካ እያ ማለት እዩ። እምበኣር እዚ እቲ ገለ ካብዚ ናይዚኣ ኮርስ ጥቕምታትን ትምህርትታትን ተዳልዩ ዘለ ማለት እዩ። ናይ ብሓቂ እቲ ዝበለጸ ግዜ ከተዋፍረሉ ኣብ ስቶክ ማርኬት ቅድሚ 10 ዓመት እዩ ነይሩ። ቅድሚ 10 ዓመት እንታይ ነይሩ? ወርቂ ነይሩ ድዩ እንድሕር ኢልና? ኣይከነን። እንታይ ደኣ? ግዜ። ግዜ ቅድሚ 10 ዓመት ዝነበረ ጉግል ኣቲኹም ናይ ቅድሚ 10 ዓመት ኢልኩም ስቶካት ናይ ኣፕል ድዩ፣ ናይ ማይክሮሶፍት፣ ናይ ኣማዞን፣ ናይዞም ዓበይቲ ካምፓኒታት ዋጋታት እንድሕር ሪኢኹሞ ሕሱር እዩ ነይሩ። ሕጂ ግን እንዳኸበረ ከይዱ ማለት እዩ። እቲ ካልኣይ ዝበለጸ ግዜ ኸ መዓስ እዩ እንድሕር ኢልና ሎማዓንቲ። ምኽንያቱ ሎሚ ዘለ ዋጋን ሎሚ ዘለ ግዜን ድሕሪ 5 ዓመት 10 ዓመትን ዝኸውን ሰማይን ምድርን እዩ። ከምዚ ገዛ ንበል ንኣብነት ገዛ ለንዘበን ድሕሪ ብ100,000 ገዚእኻ ድሕሪ 5 ዓመት 200,000 ትኸውን ማለት እዩ። ስለዚ ለንዘበን ሕጂ እንድሕር ሎማዓንቲ እንድሕር ከነዋፍር ክኢልና ገንዘብና ድሕሪ ግዜ እንዳዓበየን እንዳሰሰነን እዩ ዝኸይድ ማለት እዩ። ናይ ብሓቂ እቲ ዕዉት ዝበሃል ሰብ ኩሉ ግዜ ውሳነ ወሲዱ ንነብሱን ገንዘቡን ከዕብን ዝጽዕር ሰብ እዩ ማለት እዩ። ስለዚ ሎሚ ውሳነ ዝወስድ ጽባሕ ኣብ ጉዕዞ ህይወት ንሱ እዩ ዕዉት ዝኸውን ማለት እዩ። እምበኣርከይ እዚኣ ኮርስ ትጠቕመካን ክትዕብየካን ትኽእል እንድሕር ኣሚንካ ክትወስድዋ ደሊኹም ኣብዚኣ ክትጅምር ኣብዚኣ ጠውቕ ትብል ደላ ኣብዚኣ ክሊክ ትገብርዋ። ድሕሪኡ ናብቲ ናይ ሳይን ኣፕ ክትወስደኩም እያ ማለት እዩ። ኣብዚ ናይ ሳይን ኣፕ ብሰለስተ መገዲ ሳይን ክንገብር ንኽእል ኢና ማለት እዩ። በዚ ሽምካን ላስት ኔምካን ጽሒፍካ ከምኡ እውን ኢሜይልካ ወይ ድማ ብጉግል ወይ ድማ ብፌስቡክ ገርና ሎግኢን ክንገብር ንኽእል ኢና ማለት እዩ። ሎግኢን ምስ ገበርና ኣነ ብጉግል ከርእየኩም እየ፣ ብዚኣ ሎግኢን ክገብር እየ ማለት እዩ። ኩሉ እቲ ክፍሊት ከፊልኩም ምስ ወዳእኹም ናብቲ ኮርስ ክትእትወኩም እያ። ከምዚ ገርኩም ሓደ ብሓደ ክትመሃሩ ትኽእሉ ኢኹም ማለት እዩ። ዝኾነ ሕቶ ወይን ርእይቶ ወይን ዝኾነ ተወሳኺ መብርሂ ምስ እትደልዩ ድማ ኣብዚ ታሕቲ ከምዚ ትርእይዎ ዘለኹም ኣብዚ ታሕቲ ሓገዝ ደሊኻ ትብል ዘላ ኣብዚ ክሊክ ገርኩም ወይን ብመሰንጀር ወይ ድማ ብኢሜይል ገርኩም ፌስቡከይ እውን ኣብዚ ኣለኩም ኣብዚ ኣቲኹም ክትጽሕፉለይ ትኽእሉ ኢኹም። ብኢሜይል ኣብ makele@eriinvesting.com ኢልኩም ኢሜይል ክትገብሩለይ ትኽእሉ ኢኹም፣ ወይ ድማ ብፌስቡክ ብመሰንጀር ብዝደለኹሞ ገርኩም ክትጽሕፉለይ ትኽእሉ ኢኹም። ኣብ ሰዓቱን ኣብ ግዜኡን ከኣ መልሲ ክሰደልኩም እየ ማለት እዩ። ተስፋ ይገብር ንመጻኢኹም ኢንቨስት ክትገብሩ ወይ ድማ ንመጻኢኹም ከተዋፍሩ ወሲንኩም ክትመጹ ኣብቲ ካሊእ ቪድዮ ብውሽጢ የራኽበና። ሰላም መዓልቲ።